ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ 7 ታሕሳስ ዝተዳለወ ዜናታት ውሽጥን ወጻኢን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ዞባ ደቡብ ዝተገብረ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ማእከል ጥዕና ድጓዕዳድ ህዝቢ ብቐረባ መሰረታዊ ኣገልግሎት ንኽረክብ ዓቢ ኣስተዋጽኦ ትገብር ኣላ። ኣብ ውሽጥን ወጻእን ዝነብሩ ዜጋታት ንጽጉማት ወገናት ዝውዕል ሓገዝ ኣበርኪቶም። ደቡብ ኮርያን ጃፓንን ለብዒ ኮሮና ቫይረስ ንምቁጽጻር ኣብ ዝካየድ ንጥፈታት ሰራዊት ክዋፈር ኣዚዘን። ኤውሮጳ ሕብረት ብጉዳይ ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ኣሜሪካ ብጉዳይ ሆንግ ኮንግ ኣብ ልዕሊ ዝተወሰኑ ሰብ መዚ ቻይና እገዳ ከተጽድቕ ምዃና ሓቢራ። ኣብ ዝርዝራቱ፣ ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ሎሚ 7 ታሕሳስ ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት ብምሉኦም ኣብ መወሸቢ ማእከል እንዳ ገርግስ ተዓቒቦም ዝጸንሑ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ብባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 22,647 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 649 በጺሑ ኣሎ። 517 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 132 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 7 ታሕሳስ 2020። መሰረታዊ ኣገልግሎታት ዝህብ ትካል ጥዕና ኣብ ቀረባኻ ምህላው ቅልጡፍ ረድኤት ትረክብ ጥራይ ዘይኮነ፣ ካብ ብዙሕ ሃልኪ እውን ዘድሕን እዩ። ኣብነት ናይዚ ማእከል ጥዕና ዓዲ ጓዕዳድ እያ። ወኪል ኤረና ዞባ ማእከል ቢንያም ፍስሃጽዮን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ጋላ ነፍሒ ተደኲና ትርከብ ማእከል ጥዕና ዓዲ ጓዕዳድ፣ ኣብዚ ብምኽንያት ቅጥዕታት ምክልኻል ኮቪድ-19 ምንቅስቓስ ህዝቢ ካብን ናብን ተገቲኡሉ ዘሎ እዋን፣ ህዝቢ ብቐረባ መሰረታዊ ኣገልግሎት ንኽረክብ ዓቢ ኣስተዋጽኦ ትገብር ኣላ። እታ ማእከል ጥዕና፣ ክታበት፣ ህጹጽ ረድኤት፣ ሕክምና ተመላለስቲ ሕሙማት፣ ወለንታዊ መርመራ፣ ከምኡውን ምክትታል ጥዕና ኣዴታትን ህጻናትን ዘጠቓልል ኣገልግሎታት ከም እትህብ ዝሓበረ ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ነርስ ምስጉን ዮሃንስ፣ ኣብዚ ሒዝናዮ ዘሎና ዓመት ንልዕሊ 8,000 ህጻናት ጸረ 12 ሕማማት ክታበት ከም ዝተዋህበ ገሊጹ። እተን ኣብዚ ቦታ መጺኤን ምክትታል ዝገብራ ነብሰ ጾራት ኣብ ዓመት ብገምጋም ክሳብ 1,600 ከባቢ ኣቢለን ይበጽሓ ማለት እዩ። እዚ ሕጂ ምስ ናይ ዝሓለፈ ዓመታት ክንሪኦ እንከለና ወሰኽ ኣሎ። ብርእሰ ተኣማንነት ክምልሶ ዝኽእል ኣፍልጦ ብዛዕባ እዚ ምክትታል ቅድመ ሕርሲ ዘይብላ ጓል ኣንስተይቲ ወይ ድማ ነብሰ ጾር ኣደ ኢለ ክዛረብ ኣይክእልን እየ። በብዓመቱ እቲ ኣፍልጦን እቲ ቁጽርን እንዳወሰኸ ይኸይድ ከም ዘሎ ይረኣየካ ማለት እዩ። ሕጂ ምናልባት ክንሪኦ እንተ ደኣ ኮይንና ሕጂ ኣብ ዝሓለፈ ዓመት ብዝነበረ ቁጽሪ እንተ ደኣ ርኢናዮ ሕጂ ክሳብ ወርሒ 11 ብዝነበረ ግዜ 1,372 ኣዴታት ኣብ ቅድመ ሕርሲ ምክትታል መጺኤናና ነይረን ማለት እዩ። ኣብዚ ዓመት እዚ እንተ ደኣ ርኢናዮ ግን 1,401 ኮይኑ ኣሎ እቲ ቁጽሪ ማለት እዩ። እዚ ሕጂ እንተ ደኣ 1,401 ኮይኑ ኣሎ፣ እንተ ደኣ ብቁጽሪ ብሬት እንተ ደኣ ክንሪኦ ኮይንና ሕጂ ናይ 15 ሚእታዊት ወሰኽ ኣርእዩና ኣሎ ማለት እዩ። ስለዚ እቲ ኣፍልጦን እቲ ኣገልግሎትን በብግዜ እንዳዓበየ ይኸይድ ከም ዘሎ የርእየና ማለት እዩ። ነርስ ምስጉን ኣስዒቡ፣ ኣብ ዝሓለፈ ዓመት ካብ ዝነበሩ 21 ሕሙማት ቲቢ፣ እቶም 18 መድሃኒቶም ብግቡእ ስለ ዝተኸታተሉ፣ ምሉእ ብምሉእ ካብቲ ሕማም ናጻ ከም ዝኾኑ ኣረጋጊጹ። እዚኦም ሕጂ እንታይ እዩ? ብወከልቲ ጥዕና፣ ወከልቲ ጥዕና ዓዲ ኣለዋና፣ ኣስታት 17 ዝኾና ወከልቲ ጥዕናታት ዓዲ ኣለዋና። ብእአን ተጠርጢሮም ናባና ዝተላእኹ ወይ እውን ብሞያውያን ኣብ ሕክምና ብኻልእ ጉዳዮም መጺኦም ዝተረኽቡ ሕሙማት ዓባይ ሰዓል ብቐጥታ ማለት ከምዚ ዳይሬክት ዶትስ ንብሎ ፕሮግራም ኣሎና። ብቐጥታዊ ትዕዝብቲ ሞያውያንን እተን ወከልቲ ጥዕና ዓድን መድሃኒቶም ከም ዝውሕጡን ኩነታት ጥዕንኦም ከም ዝከታተሉን ይግበር እዩ ማለት እዩ። ሕጂ ን6 ወርሒ ዝኣክል ስለ መድሃኒቶም ዝወስዱ ክሳዕ ሕጂ ዳርጋ 100 ሚእታዊት ናይ ጽቡቕ ዝኾነ ፕሮግረስ እዩ ዘለዎም። እቲ ናይ መወዳእታ ውጽኢቱ ግን ኣብ መወዳእታ ዓመት ስለ ዝረአ፣ ምናልባት በዚ ናይ ዝሓለፈ ዓመት ክንሪኦ እንተ ደኣ ኮይንና፣ ሕጂ ኣብ ዝሓለፈ ዓመት ካብ ዝነበሩና 21 ተሓከምቲ ሕጂ እቶም 18 ምሉእ ብምሉእ ሓውዮም እዮም። ተገልገልቲ ኣብ ዝሃብዎ ርእይቶ፣ ኣብታ ማእከል ጥዕና መሰረታዊ ኣገልግሎታት ከምኡውን ፍወሳን ምኽርን ስለ ዝረኸቡ፣ ካብ ብዙሕ ሃልኪ ድሒኖም ከም ዘለዉ ሓቢሮም። ኣብ ውሽጥን ወጻእን ዝነብሩ ዜጋታት ዝተጸገሙ ወገናቶም ንምርዳእ ብውልቅን ብጉጅለን ብዝገብርዎ ዘለዉ ደገፍ፣ ኣብ ጀርመንን እስራኤልን ዝቕመጡ ኤርትራውያን ኣብ ኣቑርደትን ባረንቱን ንዝርከቡ ጽጉማት ገንዘባዊ ሓገዝ ኣበርኪቶም። እቲ ብግዱሳት ተቐማጦ እስራኤልን ኣብ ጀርመን ዝቕመጡ ወይዘሮ ኤላ ብርሃንን መሓዙታን ዝተበርከተ ገንዘብ ብጠቕላላ 39,000 ናቕፋ ኮይኑ፣ 10,112 ናቕፋ ኣብ ኣቑርደት ሓደጋታት ዝናብ ንዝተሃስያ ክልተ ስድራ ቤታት ክዕደል እንከሎ፣ እቲ ዝተረፈ 28,900 ናቕፋ ድማ ኣብ ባረንቱ ንዝርከቡ ኣረጋውያንን ጽጉማን ከም ተመቓርሐ ወኪል ኤረና ሓቢሮም። እዚ ከምዚ ኢሉ እንከሎ፣ ስሙ ክጥቀስ ዘይደለየ ተቐማጢ ኣቑርደት ንጽጉማት ወገናት ዝውዕል 10 ኩንታል እኽሊ፣ 2 ኩንታል ሽኮር፣ 50 ሊትሮ ዘይቲ ከምኡውን ናውቲ ጽሬት ኣበርኪቱ ኣሎ። ዓመታዊ ኣኼባ ቦርድ ሃማደኤ ኤውሮጳን ኣካያዲት ኣካል ዞባ ኤውሮጳን ብ5 ታሕሳስ ብማንዛ ተኻይዱ። ኣብዚ ኣኼባ ፕሬዚደንት ሃማደኤ ወይዘሮ ተኻ ተስፋሚካኤልን ኣደ መንበር ሃማደኤ ዞባ ኤውሮጳ ወይዘሮ ንግስቲ ጸጋይን ከምኡውን ወከልቲ ጨናፍር ሃማደኤ ኣብ ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ኖርዌይ፣ ሽወደንን ስዊዘርላንድን ተሳቲፈን። ኣኼበኛታት ብኣካየድቲ ኣካል ኣብ ዝቐረበ ጸብጻብ ዓመታዊ ንጥፈታት ድሕሪ ዘካየዶ ዘተን ክትዕን፣ ማዕከን መኸተ ኮቪድ-19 ንምስሳን ዝተገብረ ወፍያታት፣ ከምኡውን ኣብ ውሽጢ ሃገር ኣባይቲ ዘለወን ኣባላት ንወገናተን ዝገበርኦ ሕድገት ክራይ ገዛ ብዓወት ዝተሰላሰለ ካብ ቀንዲ መደባት ምንባሩ ተገሊጹ። ሃገራዊ መደባት ንምዕዋት ከም ወትሩ ኣብ ጎኒ መንግስተንን ህዝበንን ምዃነን ዘረጋገጻ ተሳተፍቲ፣ መኸተ ወረራ ኣንበጣ ንምሕያል ንዝጀመርኦ ንጥፈታት ንምዕዋት ኣበርቲዐን ከም ዝሰርሓ ሓቢረን። ኣብ መወዳእታ ተሳተፍቲ ኣብ ናይ 2021 መደባት ኣብ ዝገበርዎ ዘተ፣ ኩነታት ኮቪድ-19 እንተፍቂዱ ጉባኤታት ክካየድ፣ ከምኡውን ኣብ ውዳቤ መንእሰያት ደቂ ኣንስትዮ ዝያዳ ኣተኩሮ ተዋሂቡ ክስራሕ ተረዳዲአን። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኤውሮጳዊ ሕብረት ብጉዳይ ዳህሳስ ባህርያዊ ጋዝ፣ ሕቶ እጀታ ማያዊ ግዝኣትን ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ኣብ ልዕሊ ቱርኪ ክውሰድ ዝኽእል ስጉምቲ ካብ ቀንዲ ኣጀንዳ ናይቲ ካብ ሎሚ 7 ታሕሳስ ጀሚሩ ኣብ ብራስለስ ዝካየድ ዘሎ ናይ ሚኒስተራት ጉባኤ ወጻኢ ኣኼባ ኤውሮጳዊ ሕብረት ምዃኑ እዮም ጸብጻባት ዝሕብሩ። ሚኒስተር ጉዳያት ወጻኢ ጀርመን ሃይኮ ማስ ኣብ ዝሃቦ ጋዜጣዊ መግለጺ፣ ዘሎ ፍልልይ ብዲፕሎማስያዊ ዘተ ንምፍታሕ ተኸታታሊ ጻዕሪ እኳ እንተተኻየደ፣ ቱርኪ ተካይዶ ዘላ ተኹታኺ ክብል ዝገለጾ ስጉምቲ ብዘይምቁራጹ ግን ኤውሮጳዊ ሕብረት ኣድላዪ ስጉምቲ ክወስድ ዝደፋፍእ ምዃኑ እዩ ኣተንቢሁ። እንተኾነ ግን ፕሬዚደንት ቱርኪ ረሲፕ ጠይብ ኤርዶጋን ሃገሩ በቲ ኤውሮጳዊ ሕብረት ዝተገብረላ ዘሎ ጸቕጥን ምፍርራህን ከም ዘይትንበርከኽ እዩ ገሊጹ ዘሎ። ፕሬዚደንት ኤርዶጋን ሎሚ 7 ታሕሳስ ኣብ ዝሃቦ ጋዜጣዊ መግለጺ፣ እቲ ጉዳይ ንኹሉ ብዘርብሕ መዳይ ክፍታሕ ከም ዝኽእል ከም ዝኣምን፣ ካብዚ ሓሊፉ ግን ሃገሩ ብእገዳታትን ካልእ ጸቕጥን ርዒዳ ካብ ረብሓታታን ዕላማዓን ከም ዘይትእለ ኣፍሊጡ። በዚ ድማ ጉዳይ ምብራቓዊ ማእከላይ ባሕሪ ካብ ቀንዲ ጂኦፖለቲካዊ ረብሓታት ዝጠንቁ መተፋነኒ ነጥቢ ኣብ መንጎ ቱርክን ኤውሮጳዊ ሕብረትን ኮይኑ ንዝመጽእ ዓመት ክቕጽል ምዃኑ ገና ብኣግኡ ይግለጽ ኣሎ። ኣሜሪካ ብጉዳይ ሆንግ ኮንግ ኣብ ልዕሊ ብርክት ዝበሉ ሰብ መዚ ቻይና ሓድሽ እገዳ ከተጽድቕ ምዃና ኣፍሊጣ። እቲ መገሻ ዝኽልክልን ንዋይ ዘደስክልን ምዃኑ ዝግለጽ ዘሎ እገዳ ኣብዚ ሰሙን እዚ ክትግበር ከም ዝኽእል እዮም ሰበ ስልጣን ኣሜሪካ ዝእምቱ ዘለዉ። ኣሜሪካ ኣቐዲማ በቲ ጉዳይ ኣብ ልዕሊ ዝተወሰኑ ሰብ መዝን ትካላትን ቻይና እገዳ ከተጽድቕ ከም ዝጸንሐት ዝፍለጥ ኮይኑ፣ ቻይና እውን ተመሳሳሊ ስጉምቲ ከም ዝወሰደት ጸብጻባት የረድኡ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 7 ታሕሳስ ብዛዕባ እቲ ጉዳይ ኣብ ዝሃቦ ጋዜጣዊ መግለጺ፣ መንግስቲ ኣሜሪካ ኣብ ውሽጣዊ ጉዳያት ሃገሩ ዝገብሮ ምትእትታው ከቋርጽ ብምትሕስሳብ፣ ነዚ ሓድሽ ውጥን ምምሕዳር ፕሬዚደንት ትራምፕ ኣትሪራ ኮኒንዎ ኣሎ። በዚ ድማ ኩለ መዳያዊ ዘይምቅዳው ክልቲኤን ሃገራት መሊሱ ክኸርር ከም ዝኽእል ተንተንቲ ይእምቱ። ሆንግ ኮንግ ኣካል ልኡላዊ ግዝኣታ ምዃና እትገልጽ ቻይና፣ መንግስቲ ኣሜሪካ ዝገብሮ ዘሎ ምትእትታው ከተቋርጾ እያ ክትጽውዕ ጸኒሓ። ጃፓን ዝተራቐቐ ሚሳይል ከምክን ዝኽእል ራዳር ኣብ መራኽብ ኲናት ከተዋድድ ምዃና ኣፍሊጣ። እቲ መደብ ዓቕሚ ምክልኻል ብምዕባይ ካብ ሰሜን ኮርያ ክመጽእ ንዝኽእል መጥቃዕቲ ንምብዳህ ምዃኑ ሚኒስትሪ ምክልኻል ጃፓን ሓቢሩ። እዚ ኣብ መራኽብ ኲናት ዝዋደድ ራዳር ዋግኡ ክልተ ዕጽፊ ናይቲ ኣብ መሬት ዝትከል ራዳር ኮይኑ፣ ንምውዳዱ ልዕሊ 3 ዓመት ከም ዝወስድ እዩ ዝሕበር ዘሎ። መንግስቲ ጃፓን ዓቕሚ ምክልኻል ሃገሩ ንምድንፋዕ ንወተሃደራዊ ባጀቱ በብዓመቱ የዛይዶ ከም ዘሎ ጸብጻባት ይጠቕሱ። ብሰንኪ ክሊማዊ ዋዒ 92 ሚእታዊት ካብ ኩምራታት በረድ ኣኽራን ኣልፕ ክሳብ መወዳእታ ናይዚ ሒዝናዮ ዘለና ክፍለ ዘመን ክመክኽ ከም ዝኽእል ሓድሽ መጽናዕቲ ኣሚቱ። ብመሰረት እቲ መጽናዕቲ ትሕቲ 3500 ሜተር ብራኸ ዘለዎም ኩምራታት በረድ ክሳብ 2050 ክመኩ ከም ዝኽእሉ ኣፍሊጡ ኣሎ። ክሊማዊ ምምዝባል ንምግታእ ዝካየድ ጻዕሪ ምስ ዘይሕይል ቅድሚ እቲ ተገሚቱ ዘሎ ግዜ ክመኩ ከም ዝኽእሉ እውን እቲ መጽናዕቲ ብተወሳኺ ኣሚቱ ኣሎ። ብሰንኪ እቲ ተርእዮ ኣብቲ ኣከባቢ ኣቐዲሙ ተራእዩ ዘይፈልጥ ምምዝባል ስርዓተ ማሕድሮ ማለት ኢኮሲስተም ክኽሰት ከም ዝኽእል እዮም ዝግለጽ ዘሎ። ምከት ኩምራታት በረድ ኣብ ገማግም ማያዊ ኣካላት ተደኲነን ዘለዋ ከተማታት ሓደጋታት ሓደጋ ምውሓጥ ከስዕበለን ከም ዝኽእል ክኢላታት ከጠንቅቑ ጸኒሖም ኣለዉ። ክሊማዊ ዋዒ ንምግታእ ኣቐዲሙ ዝተበጽሐ ኣህጉራውን ዞባውን ውዕላት ተግባራውነቱ ኣብ ባይታ ከም ዘይተራእየ ይግለጽ። ዝዓበየ ክፋል ክሊማዊ ምምዝባል ብንጥፈታት ወዲ ሰብ ከም ዝስዕብ ክኢላታት ይጠቕሱ። ኣብ ምብራቓዊ ወሰናስን ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ካብ ቁጽጽር ወጻኢ ብምዃን ናብ ማእከል መስሕብ በጻሕቲ ዝኾኑ ከባቢታት ገጹ ብምልሓሙ ኣማኢት ነበርቲ ናይቲ ከባቢ ካብ ቤት ንብረቶም ክመዛበሉ ከም እተገደዱ ተቓሊሑ። እቲ ኣብ መፋርቕ ዝሓለፈ ወርሒ ጥቅምቲ ዘይሕጋዊ ንጥፈታት በጻሕቲ ዝጀመረ ባርዕ ብብርቱዕ ሙቐትን ደረቕ ንፋስን ተደፊኡ ልዕሊ 83,000 ሄክታር ከም ዝሃሞኸ ዝገለጹ ሰብ መዚ ሲቪላዊ ድሕነት ኣውስትራልያ፣ ኣብ ትሕቲ ቁጽጽር ንምውዓሉ ልዕሊ 100 ኣባላት ኣሃዱታት መጥፋእቲ ሓዊ ብመጥፋእቲ ሓዊ መካይን ነፈርትን ተደጊፎም ጻዕርታት የካይዱ ምህላዎም ኣረዲኦም። ኣብቲ ከባቢ ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ዝበጽሕ ብርቱዕ ሙቐት ነቲ መስርሕ ኣጸንኪርዎ ከም ዘሎ እቶም ሰብ መዚ ብተወሳኺ ገሊጾም። ኣብ ኣውስትራልያ ኣብ ዝሓለፈ ክረምቲ ዝተኸስተ ባርዕ ሓዊ ዘውረዶ ዕንወት ገና ስምብራቱ ከይሓወየ ዝገልጹ ጸብጻባት፣ እዚ ሓድሽ ባርዕ ኣብ ልዕሊ ሓምላይ ሽፋንን ህይወታዊ ብዙሕነትን ናይታ ሃገር ብቐሊል ዘይሓዊ ዕንወት ከየስዕብ እዮም ስግኣቶም ዝገልጹ ዘለዉ። ቀንዲ ጠንቂ ናይቲ ኣብ ኣውስትራልያ ብተኸታታሊ ዝኽሰት ዘሎ ሓደጋታት ባርዕ መሮር፣ ተግባራት ወዲ ሰብን ክሊማዊ ለውጢ ዘስዓቦ ብርቱዕ ሙቐትን ምዃኑ እዮም ተመራመርቲ ስነ ኣከባቢ ዝገልጹ። ኣብ ህንዲ ዛጊት ጠንቁ ብዘይተነጸረ ሕማም ልዕሊ 140 ሰባት ከም እተለኽፉ ሚኒስትሪ ጥዕና ናይታ ሃገር ሓቢሩ። ነቲ ሕማም ንምልላይ ካብቶም ዝተለኽፉ ብዝተገብረ መርመራታት ዝኾነ ምልክታት ክርከብ ከም ዘይተኻእለ ተገሊጹ። በቲ ዛጊት እንታይነቱ ዘይተፈልጠ ሕማም ዝተለኽፉ ሰባት ብብርቱዕ ተምላስን ምቕያሕ ኣዒንትን ዝኣመሰሉ ምልክታት ከም ዘለዎም ተፈሊጡ። መንግስቲ ህንዲ ጠንቂ ናይቲ ሕማም ንምፍላጥን ሓደስቲ ተላባዕቲ ሕማማት ንምቁጽጻርን ክኢላታት ጥዕና ሓያል ስራሕ ከካይዱ ኣዚዙ ኣሎ። ብከላ ኣየርን ማይን ጠንቂ ናይቲ ተኸሲቱ ዘሎ ሕማም ክኸውን ከም ዝኽእል ግና ገለ ክኢላታት ጥዕና ህንዲ ግምታቶም ይህቡ ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።